ኮሪኺ ምሽ? ኣበይ እሞ ርዳእካ ንዓኻ? ያ፣ ኣይ ኖው፣ እንታይ እሞ ክንገብር? ቢዝነስ ባሕሪ ኮይኑ። ነብስኻ ትርስዕ፣ ኣፍቃሪትካ ትርስዕ፣ ስድራኻ ትርስዕ። ዱባይ ጸኒሕካ ኣንጎላ፣ ኣንጎላ ጸኒሕካ ጋና፣ ጋና ጸኒሕካ ካምፓላ። እንታይ እሞ ክንገብር? እዚ ኮይኑ እቲ ህይወትና። ሓቂ ድዩ? ግደፊ ኣልማዝ፣ ግደፊ፣ ሕሉፍና ዘክሪ። ፈጣሪ ከይቅየም። ሕሉፍና? ሕሉፍና ዲኻ ዝበልካ? ሕሉፍና ደኣ እስከ ንዘክሮ። ዓለም ከየርኣኩኻ እንዴ? ፍቕሪ መሃርኩኻ እንዴ? ዘይትፈልጦ ናይ ዓራት ህይወት ብሓጎስ ኣይሰራሰርኩኻ እንዴ? ሓንቲ ስዲ ዕዋላ ስለ ዝነበርኪ ካልኦት ዘርኣዩኺ ህይወት ኢኺ ምሂርክኒ። ፊኖ ዕዋላ ወኒረ ዓኽ። ዋው ቤላ፣ እስኪ ብዛዕባ ሮዛ ዕለኒ። ብዛዕባ ሮዛ ደኣ ደስ እንዳበለኒ የዕልለካ እምበር ኣታ ጆሲ ዓርከይ። ክገርመካ ምስ ሮዛ ሻብዓይ ዙርያ ተዓሊምና ንሃዱ ምስ ተወዛዕና እዩ ፍቕርና ዝጅምር። እቲ ውዕዉዕ ሃገራውነት ንጹህ መንፈስ ኤርትራዊ ኣብ ዝነበረሉ ግዜ። ክገርመካ ኣብ ቴንዳ ኣብ ኩርካሕ እምኒ ከዋኽብትን ወርሕን ብድምቀቶም ኣሰንዮሙና ምስ ሮዛይ ጥዑም ዝኾነ ፍቕሪ ኢና ሓሊፍና ጆሲ ዓርከይ። ምስ ሮዛ ግን ዋይ ተፈላሊኹም?